ጽዋእ አልዒሉ ኣመስጊኑ ድማ ከምዚ እናበለ ሃቦም እዚ ምእንቲ ብዙሓት ንሕድገት ኃጢአት ዝፈስስ ዘሎ ናይ ሓድሽ ኪዳን ደመይ እዩ እሞ ካብዚ ኩልኹም ስተዩ። ስለዚ ንርእስኹምን ነታ ብገዛእ ደሙ ዘጥረያ ማሕበር ጐይታን ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ኣብኣ ዝሸመኩም ኩሉ መጓሰ ሓልዉ። ብእኡ ብደሙ ምድሓን ማለት ከምታ ሃብቲ ጸግኡ ሕድገት ኃጢአት ኣሎና። ሕጂ ግና ኣቱም ቀደም ርሑቓት ዝነበርኩም ንስኻትኩም ብክርስቶስ ኢየሱስ ብደም ክርስቶስ ቀረብኩም። ብደም ድቤላታትን ምሩኻትን ዘይኮነስ ብደም ርእሱ ናይ ዘለዓለም ምድሓን ረኺቡ ሓደ ጊዜ ናብቲ መቕደስ ኣተወ። ደም ክርስቶስ ብናይ ዘለዓለም መንፈስ ገይሩ ርእሱ ብዘይ ጽያፍ ንኣምላኽ ዘቕረበ ግዳ ንስኻትኩም ንሕያው ኣምላኽ ከተገልግሉ ክንደይ ኣዝዩ ንሕልናኹም ካብ ምዉት ግብሪ ዘየንጽሖ። ከምቲ ሕጊ ኣስታት ኩሉ ብደም እዩ ዝጸሪ፣ ብዘይ ምፍሳስ ደምውን ይቕሬታ ኣይክውንን እዩ። ማለት ደም ኣብዑርን ድቤለታትን ኃጢአት ከርሕቕ ኣይከኣሎን እዩ። ስለዚ ኣሕዋተየ በቲ መጋረጃ ማለት ብስጋኡ ዝቐደሰልና ሓድሽን ሕያውን መገዲ ብደም ኢየሱስ ናብ መቕደስ ንምእታው ትብዓት ካብ ዝህልወና ኣብ ቤት ኣምላኽውን ዓብዩ ካህን ካብ ዝህልወናስ ልብና ካብ ክፉእ ሕልና ተነጺጉ ስጋናውን ብጽሩይ ማይ ተሓጺቡ ሙሉእ ብተረዳእናዮ እምነት ብቕኑዕ ልቢ ንቕረብ። ንወዲ ኣምላኽ ዝረገጸ ነቲ እተቐደሰሉ ደም ኪዳን ከኣ ዘርከሰ ንመንፈስ ጸጋውን ዝጸረፈ ግዳ ክንደይ ዝገደደ ቕጽዓት ዘይግብኦ ይመስለኩም። ኣምላኽ ሰላም ግና ነቲ ብናይ ዘለዓለም ደም ኪዳን ዓብዩ ጓሳ ኣባጌዕ ጐይታና ኢየሱስ ክርስቶስ ካብ ምዉታት ዘተንስኦ ካብቲ ካብ ኣቦታትኩም እተቐበልኩምዎ ከንቱ ንብረትኩም ከም ብደም እቲ ኣበርን ርክሰትን ዘይብሉ ገንሸል ብኽቡር ደም ክርስቶስ እምበር ብጠፋእ ነገር ብብሩር ወይስ ወርቂ ከም ዘይድሓንኩም ትፈልጡ ኢኹም። ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተ ተመላለስና ግና ንሓድሕድና ኅብረት ኣሎና። ደም ኢየሱስ ክርስቶስ ወድውን ካብ ኩሉ ኃጢአት የንጽሓና እዩ። ኃጢአትና እንተ ተናዘዝና ንኃጢአትና ይቕረ ኽብለልና ካብ ኩሉ ዓመፃናውን ከንጽሓና እሙንን ጻድቕን እዩ። ንሱ ድማ ብናይ ኃጢአትና መተዓረቒ እዩ። ብናይ ኃጢአት ኩሉ ዓለም ድማ እዩ እምበር ብናይ ኃጢአትና ጥራይ ኣይኮነን። ንዓለም ዝሰዓራኸ እቲ ንኢየሱስ ንሱ ወዲ ኣምላኽ ምዃኑ ዝኣምኖ እንተ ዘይኮይኑስ መን እዩ? እቲ ብማይን ብደምን ዝመጸ እዚ እዩ ማለት ኢየሱስ ክርስቶስ ብማይን ብደምን እምበር ብማይ ጥራይ ኣይኮነን ዝመጸ። እቲ መንፈስውን ሓቂ እዩ እሞ እቲ መንፈስ እዩ ዝምስክር ዘሎ። እቶም ዝምስክሩ ኸዓ መንፈስን ማይን ደምን ሰለስተ እዮም እሞ ሰለስቲኦም ሓደ እዮም። ዮሐንስ ነተን ኣብ እስያ ዘለዋ 7 ማሕበራት ካብቲ ዘሎን ዝነበረን ዝመጽእን ካብቶም ኣብ ቅድሚ ዝፋኑ ዘለዉ 7 መናፍስትን ካብቲ እሙን ምስክርን በኽሪ ምዉታትን ርእሲ ነገሥታት ምድሪ ዝኾነ ኢየሱስ ክርስቶስ ከኣ ጸጋን ሰላምን ንሳኻትኩም ይኹን። ንኡ ነቲ ዘፍቀረና ዘሎ ካብ ኃጢአትናውን ብደሙ ዝሓጸበና ሳላ ደም እቲ ገንሸልን ሳላ እቲ ቓል ምስክሮምን ድማ ሰዓርዎ ንሕይወቶምውን ክሳዕ ሞት ኣየፍቀርዋን።